ሕዚኸ ናበይ? ደራሲ ኣርኣያ ወርቅነህ። ተራኺት ሃመልማል ኣለማት። ሕዚኸ ናበይ? ቀይሕ ቆጽለዋይ መብራህቲ መስ ህልም እንዳበለት፣ ናይ ኣጉልሱለይ ሓደጋ ድምጺ እንዳስምዐት፣ ናብ ጎደና ገዛ ማንዳ ተቐልቀለት። ኣብ ቅድሚኣ ዘለዋ ጠጠው፣ ብድሕሪኣ ዘለዋ ዕዝር እንትብላ፣ ንሳ ግን ቀይሕን ቆጽለዋይን መብራህታ መስ መስ እንዳበለት፣ ነቲ ጽርግያ ናይ ደም ቅባ እንዳምሰለት፣ ናብ ሓደ ኣንፈት ተወንጨፈት። ግቡኣ ንምፍጻም ሰንበት ምሸት ናይ ሆስፒታል ኣምቡላንስ ኣስመራ ኣብ ግመ ተሸፊና ኣላ። ኣፍ ልባ ንስቴርሶ ተነጺፋ፣ ከንፈራ ተሰንጢቑ፣ እግራ ተዓጺፉ፣ ኮሚደረ ዒላ በርዒ ዝመስል ገጻ ብደም ተለዊሱ፣ ውንኣ ኣጥፊኣ ተዘርጊሓ ኣላ። ሓደ ነገር ክትዛረብ ከናፍራ ብቐስታ ክፍት ኢሎም ስቕ። ካበይ ይምጻእ ሓይሊ? እንተስ ክትድሕን፣ እንተስ ሞይታ እንዳረኣየት ብቐቢጸ ተስፋ ናብ ሆስፒታል ክትወስዳ ኣምቡላንስ ኣርከበት። ሮዛ ዝሓቖፈት ፔጆ ብመስታ ቀይሕ ሕብሪ ኣምቡላንስ ጎማኣ ንላዕሊ ኮይኑ ተራእያ። ሕዚ እውን ድምጺ ኣየጥፈአትን። ሮዛ ተጎቲታ እንክትወጽእ፣ ቀይሕ መብራህትን ደምን መሰቀቓይ ናይ ቀይሕ ደም ትርኢት ግዳይ ተቐባሊት መሲላ ብቓሬዛ ናብ ኣምቡላንስ ኣደየብዋ። በቲ ዝመጻቶ ብደገ ቀይሕ መብራህታ መስ እንዳበለት፣ ብውሽጣ ጸረርታ ደም ሮዛ እንዳተርከሰት ጽርግ ናብ ኢናኤል ሆስፒታል። OR ዘለዎ ሓኻይም ሰከንድ ወርቂ ኮይናቶም ኣላ። ናይ ሰዓት ጠቋሚ ሰዓት 1 ተመልክት ኣላ። መጥባሕቶም ኣጠናቒቖም ትንፋስ ሮዛ ክልምልም ወይ ጨሪሱን ንሓዋሩን ክሰናበት ዝፍለጠሉ እዋን 30 ደቂቕ ጥራሕ ይተርፎ። ኣድራሻ ንምርካብ ዝተገበረ ዳህሳስ ሕዚ እውን ብደገ ቀጺሉ ኣሎ። እታ እትደሊ ዘላ ሓኪም ተስፋ ቆሪጻ ንመወዳእታ ሓንቲ ወረቐት ረኸበት። ገብርኤላ ዘርኣይ ትብል። ክምስ ኢላ ናብ ስልኪ ኣምርሐት። ክምስትኣ ንባዕላ ኣግሪሙላ፣ ንምንታይ ክምስ ኢለ? ርእሳ ነቕነቐት። መርድእ እምበር መዓዝ ብስራት ሒዛ። ካብ ሲሲሊ ደሴት ተበጊሱ ኣብ ሜዲትራንያን ባሕሪ ብመርከብ እንዳተንሳፈፈ፣ ሰገር ማዕድኡ ንዝለዓል ዘሎ ማዕበል ብኽምስታ እንዳጠመተ፣ ምስ ተልዓሉ ፎቶግራፍ ብኽልተ ኢዳ ሒዛ ትኩር ኢላ ጠመተቶ። ናይ ቀይሕ ዳማ ሕብሩ ካብ ብኣካሉ ትፈልጦ ኣዝዩ ደሚቑ ተራእያ። ኣቕርብ ኣቢላ ስዒማ ናብ ኣፍ ልባ ኣጥበቐቶ። ትኩስ ፍቕሪ ቀስቀሰላ። ናይ ፍቕሪ ቃላቱ ኣዘኻኸራ። ዳንኤል ብኹሩን መተካእታ ዘይርከቦ ንገብርኤላ ጥራሕ ተባሂሉ ዝተፈጠረ ፍጡር ምዃኑ ህሊናኣ ሃተመላ። ኣብ ውሽጢ ክፍላ ንሳን ፎቶግራፍ ዳንኤልን ጥራሕ ምዃና ዘንግዓቶ። ዝውቀጥ ዘሎ ሽጉርቲ፣ ዝሰናፈጥ ዘሎ ቅመም፣ ዝተደለኸ ድልኽ ተኣኻኺቦም ናብ ኣፍንጫኣ ፈሰሱ። ናይ መርዓኣ ምቕራብ ኣበሰርዋ። ንዓርካ ሮዛ ካብ ልባ ኣመስገነት። ንዳንኤልን ገብርኤላን ዘፋለጠቶም ሮዛ እያ። ሓደ እዋን ቅድሚ 2 ዓመታት ኣብ ደንደስ ቀይሕ ባሕሪ ጎርጉሱም ዳንኤል ወዲ ሓፍትናኣን ሮዛ እዩ። ካብ ወጻኢ ምስ መጸ ባጽዕ ንኺድ ምስ በላ ንገብርኤላ ተማልአታ። ካብ ኣስመራ ንባጽዕ ቁልቁል ዓርበ ረቡዕ እንትወርዱ ናይ ዳንኤል ኣዒንቲ እንዳሰረቑ ቅጥን ኢላ ማእከላይ ቁመና ንዘለዋ ቀያሕ ገብርኤላ ምጥማት ኣየቋረጹን። ሓደ እዋን ናብ ወጻኢ ክኸይድ ኣብ ዝተዳለወሉ ንገብርኤላ ምስ ሮዛ ርእይዋ ነይሩ። ሕዚ ድማ ኣብ ጎኑ ኮፍ ኢላ ኣላ። ሮዛ መኪና እንተሒዛ ዘረባ ኣይትፈቱን። ኣብ ኩርባ ክጥወዩ ከለዉ ዳንኤል ነብሳ እንትትንክፍ ሰውነቱ ዝኾነ ነገር ይስምዖ። ዳንኤል ንደቂ ኣንስትዮ ቀልጢፉ ዝፈርስ ልቢ የብሉን። ንጽባቐ ዝህቦ ሚእታዊ 40 ፐርሰንት፣ ህሊና 60 ፐርሰንት እንዳሃበ ብዘውጽኦ መመዘኒ ትመስሎ ዝሰኣነ እዩ። ሕዚ ግን ኣብ ጎኑ ንዘላ ገብርኤላ ፈጺሙ ክስእና ኣይደለየን። ሰስዐላ ከይትጠፍኦ፣ ቀንአላ ናይ ካሊእ ከይትኾን። ቁልቁል መገዲ ባጽዕ መቸም ኣይውዳእን። ልቢ ዳንኤል ምስኡ ኣንቆልቆለ። ከተማ ባጽዕ ኣትዮም ባሕሪ ምስ ረኣዩ ገብርኤላ፣ "እውይ ማርያም!" ክልተ ኣእዳዋ ናብ ብርኪ ዳንኤል ገይራ። "እንታይ ኮንኪ?" ኣእዳዋ ጽዕን እንዳበለ ክምስ ኢላ፣ "እዚ ባሕሪ ካብ ዓይነይ ተፈልዩ ኣይፈልጥን። ቅድሚ ሕዚ መጺኺ ነይርኪ?" ኣትኪሩ እንዳጠመታ። "ኣይነገርኩኽን ድየ? ኣብዚ ተወሊደ እየ ዓብየ።" ሮዛ መኪናኣ ናብ ጽርግያ እንዳጸግዐት። "ቪላ፣ ምስ ጓል ቀይሕ ባሕሪ ኢና እሞ መጺና።" ሓውሲ ቀልዲ ክልቲኤን ዓጂበንኦ ሰሓቓ። ባጽዕ ናይ መጀመርታ ምሸት ብሰሓቕ ኣሕለፍዋ። ዳንኤል ምስ ገብርኤላ ምልማድ ጥራሕ ዘይኮነስ፣ እታ ዝምነያ ጓል እውን ኮይና እያ ረኺብዋ። ዝምነያ ጓል፣ ትምነዮ ወዲ ዝረኽቡ ኣብ ዓለምና ውሑዳትን እቶም ዝለዓሉ ዕድለኛታትን እዮም። ካብ ደገዋይ ባጽዕ፣ ውሽጣዊ ባጽዕ ብባሕሪ ተዓጂባ ተቐበለቶም። ባጽዕ እውን ዘርዋ። እቶን ባጽዕ ንነብሶም ጥራሕ ኣይኮነትን ዘርሰነቶም፣ ንሓደስቲ ፍቑራት ገብርኤላን ዳንኤልን እምበር። ፍቕሮም ኣቀጻጺላ ኣጉሀረቶ። ብናይ ባሕሪ ማዕበል ዓጂባ ኣንሳፈፈቶም። ናይ መወዳእታ ባጽዕ ንኽሰናበቱላ ምሸት ኣብ ገርጉሱም እዮም ኣምስዮም። ደንደስ ባሕሪ። ዳንኤልን ገብርኤላን ኮፍ ኢሎም፣ ካብ ማእከል ቃላይ እንዳተጠቕለለ መጺኡ ጨብ ዘብሎም ማይ እንዳተሓጸቡ፣ ካብ ቀይሕ ባሕሪ ዝወጸት ትመስል ወርሒ ብትህቦ ብርሃና ንላዕሊ ተወንጪፎም ናብ ቁልቁል ማዕበል ዝሰምጡ ዓሳ ከም ትርኢ ዝቐነይዎ ውሑይ እውን ዑደቶም ኣየቋረጹን። ሮዛ፣ ንዘለኣለም ኣለም ንቀይሕ ባሕሪ ኣይትምለስ እያ ንዝተባህለት ትመስል፣ ጨርባሕባሕ ኣየቋረጸትን። እንቅልዒት ክትሕምስ ከላ፣ ህልም ውጥም ዝብሉ ኣጥዋታ፣ ፍቱግ ስርናይ ዝመስል ላስላፋ፣ ዕጽፍ ዝርግሕ እንትብል፣ ጸጉራ ዘፍ ኢሉ ኣብ ባሕሪ እንትንሳፈፍ፣ ኣማልኽቲ ኣብ ባሕሪ ትነግስ ኢሎም ዝለኣኽዋ ልእልቲ እያ ትመስል። "ሃይ፣ ግርም ሃኒሙን!" ኢላ ማይ ጨርባሕባሕ እናበለት ክትግጭቦም ጀመረት። ሮዛ እናገጨበቶም ምልስ ኢላ እንደገና ሓመስኣ ቀጸለት። "እሞ እንታይ?" በላ ዳንኤል። ሮዛ ክሳዳ ጥውይ ኣቢላ፣ "እዛ ኣብ ከተማ ምጽዋዕ እትብል ደርፊ ንዓኹም እያ እተደረፈት ትመስል" በለቶም። "ኦ ሮዚ፣ በጃኺ ድረፍልና እዛ ደርፊ" ኢልዋ ዳንኤል። "ሽልማት ትሽልሙኒ ዲኹም እሞ?" በለቶም። "ዝመረጽክዮ ክንሽልመኪ" ኢላታ ገብርኤላ። "ናይ ፈረንሳይ ሽቶ ክንሽልመኪ" ኢልዋ ዳንኤል። "እንታይ ጌርክምዎ?" ኢላቶም። ጸጉራ ንየማን ንጸጋም ጽግ ጽግ ተብሎ እንከላ፣ ኣብ ጸጉራ ዝነበረ ማይ ጸፍዒ መሲሉ ተበቲኑ ወረደ። ኣጋጣሚ ኮይኑ፣ ጸሓይ ክትዓርብ ወርቃማ ጭርኣ ኣብ ሰውነት ሮዛ ዓሪፉ ከንጸባርቕ ከሎ፣ ሮዛ ኣብ ህዋ ትንሳፈፍ ትመስል ነበረት። ነቲ ማይ ኣብ ክንዲ ጃዝ ጨርባሕባሕ እናበለት፣ ጸጉራ ንየማን ንጸጋም ነስነስ እናበለት ደርፊ ጀመረት። ኣብ ከተማ ምጽዋዕ ጥቓ ደንደስ ባሕሪ፣ ትዝ ኢሉ ተዘኪሩኒ ዘሕለፍናዮ ፍቕሪ። ጸሓይ ዓራርቦ እዋን ምስይ ምስ በለ፣ እቲ ሙቐት ጠፊኡ ምድሪ እውን ዝሓለ። ይሓስብ ነበርኩ ክደናፍቕ ጀሚረ፣ መሪር ሓዘን ኮይኑኒ ድሮ እኳ እኒኤኹ ንብዓተይ ዓቒረ። ኣብ ከተማ ምጽዋዕ ጥቓ ደንደስ ባሕሪ፣ ትዝ ኢሉ ተዘኪሩኒ ዘሕለፍናዮ ፍቕሪ። ጥቓ ደንደስ ባሕሪ ንበይነይ ኮፍ ኢለ፣ ስፍርኡ ድማ'ዩ ርእሲ ምድሪ ዝተባህለ። ኣርኪቡኒ ፍቕሪ እኒኤኹ ኣስጊለ፣ ሓሳበይ ተበቲኑ ኣእምሮይ ሰለለ። እዚ ክብል ከለኹ ኣዋልድ ሃገረይ፣ ኣፍቂርክን ኣይትጥለማ ተቐበላ ምኽረይ። ሓደራ ከይርከብ ከምዚ ሓዘን ናተይ፣ ከይተባሳጭዎም ምእንታን ንመንእሰያት ኣሕዋተይ፣ ንኹላቶም ኣሕዋተይ። ዳንኤልን ገብርኤላን ብቃጭል ዝጥዕም ድምጺ ሮዛ ተመሲጦም፣ በብጊዜኡ ናብ ደንደስ ባሕሪ እናመጸ ሽዋሕ ዝብል ማዕበል ተዓጂቦም ፍሉይ ሓጎስ ተሰምዖም። ዓለም ዝጨበጥዋ ንጉስን ንግስትን ኮይኖም ተሰምዖም። ሮዛ ደርፋ ምስ ወደአት፣ "ቢስ ቢስ ሮዚ፣ ትደገም ትደገም ሮዚ" በልዋ። ሮዛ ናብ ውሽጢ ባሕሪ ጠሊቓ ተሰወረቶም። ገብርኤላን ዳንኤልን ብዘይ ምንም ድምጺ ነብሲ ብነብሲ ጥራሕ ብምትንኻፍ ሰራውሮም ተገታቲሩ፣ ትንፋሶም በርቲዑ ናይ ኣእዳዎም ምፍትታን ቀጺሉ እዩ። ባሕሪ ዝፈጠረ ኣምላኽ ይመስገን። ካብ ባሕሪ ወጺኡ ዝርብሾም የለን። እንዳሓመሰት ጸኒሓ ሮዛ ጠጠው ኢላ፣ "ሄይ፣ ጽቡቕ ሃኒሙን!" ኣብ ደንደስ ባሕሪ ዓይና እንዳሓሰየት ቅንዕ ኢሎም ጠመትዋ። እንደገና ህልም ናብቲ ውሽጢ። ገብርኤላ ናይ ሮዛ ኣተሓማምሳ እንዳጠመተት፣ "ዳኒ፣ ባሕሪ ጨው እንተዘይኸውንሲ ውዒልካ እንተትሓድረሉ እምበር።" ኣጻብዕቱ ብኣጻብዕታ እንዳሓሰየት። "ወይለይ፣ ባሕሪ ሜዲትራንያን ብዙሕ ጨው የብሉን። ኪድ ኣልግስ ኣይትብለንን?" ርእሳ እንዳነቕነቐት። "ትርእየሉ መዓልቲ ቀረባ እዩ። ሮዛኸ?" ሕሹኽታ። "ምሳኺ።" ናብ ክሳዱ ስሕብ እንዳበለ፣ ንሳ እውን ጥምጥም ኢላ ናብ ማእከል ቀጸሉ ናብ ሮዛ። ሰለስቲኦም እንዳነኣሱ እንዳነኣሱ ኣብ ባሕሪ ማእከል ኣናእሽቲ ዓሳ ክሳብ ዝመስሉ ቀጸሉ። ባጽዕ ውዒሎም ሓዲሮም ናብ ከተማ ኣስመራ ተመለሱ። ፍቕሮም ድሕሪ 2 ዓመት ብመርዓ ክኽምበት ዳንኤል ዝመጸሉ መዓልቲ ብምቕራቡ፣ ገብርኤላ ገጹ እትርእየሉ ሰዓት ነዊሕዋ፣ ስእሉ ደጋጊማ ደጋጊማ ጠመተቶ። ሎዛ ንዘፍቀረቶ ሓድሽ ፍቕረኛኣ ጽቡቕ ክኾነላ ካብ ልቢ ተመነየት። እዛ ሎሚ መዓልቲ ናይ መጀመርያ ሮዛ ምስ ፈታዊኣ ብሓባር ንሰዓታት ዘውግዕላ ምሸት ብምዃና፣ ምስ ሮዛ ከም ዘይራኸባ ፈሊጣ ኣይተጸበየታን። ስእሊ ዳንኤል ኣቐምጥ ኣቢላ፣ ኣብ ጫፍ ዓራት ኮፍ ኢላ ክዳውንታ ምውጻእ ክትጅምር ስልካ ተደወለ። "ሄሎ?" ብመልሓሳ ከንፈራ እንዳተርከሰት። "እወ። እወ፣ ኣነ እየ። ሮዛ? እወ፣ መን ኢኺ? እንታይ ኮይና?"